ዓባይ ጋሻ እዚኣ ኣለትና፣ ነብሳ ባዕላ ክትላለየና እያ። ናብኣ ከብለኩም። ኦኬ፣ ክቡራት ኣሕዋት፣ ለተብርሃን ወልዱ ይበሃል። 2019 ድማ ንኩሉ መላእ ኤርትራን ንህዝቢ ዓለምን ሰናይን ራህዋን ክወርዶ፣ በዓልቲ ዓባይ ጸሎት ይኸውን። በተለይ በተለይ ንኤርትራውያን ኣሕዋትና እዞም ካብዚ ኩሉ ፋሕፋሕን ዝርግን ኣቲና ዘሎ ኣምላኽ ብሰላም ኣኪቡ ኣብቲ ሓቀኛ ህይወትና ክመልሰና ጸሎት ይገብር። ናይ ኩልና ጸሎት ድማ ይኹን። እሺ፣ ለተብርሃን፣ ኣበይ ከተማ ትቕመጢ? ኣነ ተቐማጢት ናይ ስዊዘርላንድ እየ። እሺ። እስኪ ለተብርሃን፣ ብሕጽር ዝበለት፣ ብንእሽቶኣ ከላስ ከመይ ነይራ? ናይ ፍቕራዊ ጉዕዞኣ ከመይ ነይሩ? ኣነ ብንእሽተይ ከለኹ ፍቕሪ ዝፈልጥ እኳ ኣይነበርኩን። ጓል 13 ዓመት ከለኹ ተመርዕየ። ምንም ዝፈልጦ ነገር የብለይን። ንዕኡ ከዓ ተቋሪጹ ማለት እዩ። ተፋቲሐ፣ ንሱዳን ኣምሪሐ። ኣብ ሱዳን ከዓ ከባቢ ጓል 20 ዓመት እየ ዝብል ይኸውን ነይረ። ኣፍቃሪ ነይርኒ። ካብኡ ከዓ ሓደ ወዲ ኣለኒ። ብጣዕሚ ደስ ዝብል ህይወት እዩ ነይሩ ሽዑ። ፍቕሪ ዳርጋ ፈልጦ ነይረ ማለት እዩ። ደስ ዝብል ህይወት የሕሊፈ እየ ዝብል ኣነ ብኣይ ወገን። እቲ ፍቕሪ እሱ ተመሊሱ ክመጽእ ኢልካ ዘይትሓስቦ እዩ። ኣብ ሎሚ እዋን በዛት ክትርኢ ከለኻ ኣብ ሰባት ኣብዚ ሕጂ ንሪኦ ዘለዉ፣ ሕማቕ ህይወት እዮም ዘሕልፉ። ይሪኦም እየ ብዙሓት። ምናልባት ኤርትራውያን ሓበሻ ክትሪኦም ከለኻ ምናልባት 50 ሚእታዊት ብዙሓት እየ ዝብሎም ብሰላም ክነብሩ እዮም ትብሎም ኣብ ኤሮፓ። ኣነ ግን ኣብታ ዘሕለፍክዋ ሰዓት ደስ ትብል ፍቕሪ፣ ሓወይ እምበር ሰብኣየይ ከይመሰለኒ ዝሓለፈሉ እዋን እዩ ነይሩ። ግን ዓለም ኣይትጽገምን እያ ኦልረዲ። ሓጺር እዋን ተቋሪጹ ማለት እዩ። እሱ ገሹ፣ ምፍልላይ ዘምጽኦ ነገር ከዓ ዓብዪ ስምብራት እዩ ዝገድፍ። ያሁ፣ እዚ እቲ ጠንቂ ክብሎ ኣይክእልን እየ። ተፈላለዩና። ኣነ ግን እንታይ ኢለ ክመክር ይደሊ? ቀጺለ ንዝኾነት ጓል ኣንስተይቲ፣ እተን ክንዳይ እኳ ዳርጋ ሓሊፍወን እዩ፣ ግን ንኣሽቱ ንደቀይ ዝኾና ክንዳኸ ዝኾና ማለት እዩ ክምዕደን ዝደሊ። ኣብ ሰብኣይን ሰበይትን ዘጋጥም ጸገምሲ፣ ሰብ ክኣትዎ የብሉን ኢለ ይሓስብ። ዝኾነ ጸገም ሓዲኦም እንተሰሚዖምሲ ክልቲኦም ከብርህዎ ነቲ ጸገሞም በይኖም ኮይኖም፣ ኢለ ይግምት። ከምኡ እንተዝኸውንሲ ክንደይ ጽቡቕ ነይሩ። ምኽንያቱ ነቲ ጸገም እንታይ ምዃኑ ከይፈለጥካ ነቲ ትፈትዎ ኣፍቃሪኻ ወይ ከዓ ትፈትዎ ኣፍቃሪትካ ትኸስር። ካብዚ እዋን እዚ ሒዘ ኣነ ሕጂ፣ በይነይ እየ ዝነብር። ጠንቂ እውን ከይተፈልጠ ፈሪሱ ማለት እዩ። ኣዎ፣ ህይወት እንታይ ከም ዝነበረ እንታይ ከም ዝነበረ ትጠንቅስ ኣነ ጠንቂ ናቱ ይፈልጥኒ። ጠንቂ ናተይ ግን እሱ እውን ኣይነገረንን። ኣነ ግን ጠንቂ ይብለይን ብዛዕባኡ። እዚ ጠንቂ ኣለዎ ክብል ኣይክእልን እየ። ግን ሰበይተይ እያ ኢሉ ተደይናቢርዋ ንሰበይቲ ሰይቲ መን ኢላ እሞ ክትነብር? ኣብቲ ዝገብሮ ዝነበረ ተሰርፋት ሽዑ፣ ዘይምእላይ ሓላፍነት ዘይምውሳድ ስለ ዝነበረ ድሕሪ ነዊሕ ዓመት ምስ ተጸበኹ ማለት እዩ፣ ወደይስ ወዲ 14 ኮይነ ማለት እዩ፣ ካብኡ ተፈላለየ ማለት እዩ። ባዕለይ ስጉምቲ ወሲደ ማለት እዩ። ዓርከይ እዩ ነይሩ። ኣብኡ ከሎ እውን ወዲ ከብዲ ዓደይ እዩ ነይሩ። እሱ ስለ ዝነበረ ድማ ብዙሕ ይጓስሰኒ ነይሩ ማለት፣ ሓቂ ሓይሽ ኣብ ቅድሚ ኣምላኽ ሰብኣየ ኢለ እውን ኣይርእዮን እየ ነይረ። ልክዕ፣ ከም ሓወይ እምበር ሰብኣየ ምዃኑ ከይፈለጥኩ እዩ ተፈሊኒ። ጥራሕ እቲ ጠንቅታት ክፍጠር ከሎ፣ እቲ ጸገማት ክፍጠር ከሎ እዩ ኣብ ሰብኣይ ከም ዘለኹ ፈሊጠ እምበር ክስጋብ ካብ ኢደይ ዝፍለ ፍጹም ሰብኣየ ምዃኑ ከይፈለጥኩ እዩ ተፈሊኒ። ኣጋጢሙ ግን ከምኡ ከጋጥመክን ንደቀይ ዝነኣሽቱ ኣይምነን። ምስ ኣፍቃሪኽን ክትውድኦ ንዓለም ደስ ይብለኒ። እስኪ ፍቕሪ ናይ ቀደምን ፍቕሪ ናይ ሕጅን ከመይ ትገልጽዮ? ሓደ ፍቑራት ተባሂሎም ኣብዚ ግዜ እዚ ሲ መብዛሕትኡ ክንሪኦ ከለና ሰብ ይምርዖ እሞ፣ ቀልጢፉ እዩ ዝፋታሕ፣ ወይ ከዓ ኣብቲ ጠንቂ ናይ ሓዳር እንታይ እዩ፣ ጠንቅታት ዘሎ ኣብዚ ናይ ሕጂ ግዜ? መብዛሕትኡ ከዓ ክንሪኦ ከለና ሲንግል ማም ኮይነን ኣብዚ ኢሮፕ ዘሕልፍኦ ዘለዋ። እወ። ስለምንታይ እዩ? እወ፣ ሕጂ ሓፈሻዊ ክትሪኦም ከለኻ፣ እቲ ጠንቂ ኮይንዎም ዝብል ኣነ ኣብ ኤሮፓ ዘለዉ ሰብ ሓዳር ጠቕሚ እየ ዝብል። ኣዎ። ጠንቂ ናይ ኢኮኖሚ ኢለ እየ ጥራሕ ዝገልጾ፣ ሓፈሻዊ ክሪኦ ከለኹ። ዋላ እቶም ኣወዳትን ኣዋልድን እቶም ሲንግል ማን ዘለዉ እውን፣ ብንኣሽቶኦም ፋሕ ዝበሊኦም ኣብቲ ጥቕሚ እውን፣ ጠንቂ ኮይንዎም ከም ዘሎ፣ እሱ ነቦይ ነደይ ንብል፣ ንሳ እውን ከምኡ ትብል። ኣብቲ ሓዳር ምስ ተቆርኑ ድማ እቲ ዝገደደ ጠንቂ ይኸውን። ሰብኣይ ናይ ዓድና እቲ ተፅዕኖ ካብ ርእሱ ኣየውረዶን፣ ከምቲ ኣነ ዝዕዘቦ ዘለኹ ማለት እዩ። እቶም ሰብኡት ናይ ዓድና እቲ ጠንቅታት፣ ልክዕ ከምቲ ናይ ዓድና ንድሕሪት ተመሊሶም ከምኡ ክገዝእዋ እዮም ንዲ ሰበይቲ ድደልዩ። ምስቲ ግዜ ክቕየሩ ኣለዎም። ኤሮፓ መፅኦም ሲ ቁሩብ ኤሮፓ መፅኦም ሲ ቁሩብ ከመይ ኢና ንገብር ዘለና? ምስቲ ግዜ ተማሂርካ ጥራሕ ኣይኮንካን፣ ሰሚዕካ ርኢኻ እውን ትመሃር ኢኻ። ሰሚዖም ሪኦም እውን ክመሃሩ ይግብኦም እየ ዝብል ኣነ። ሰበይቲ ንዒ ከምቲ ናይ ዓድና ኩኒ ክትብላ ኣይትኽእልን ኢኻ። ዋላ ኣብ ዓድና ሰበይቲ ወፊራ እንተደይሰርሐት ኣብ ገዛ ሙሉእ ስራሕ እዩ ዘለዋ። ሰብኣይ ሰሪሑ ክመፅእ ከሎ ከዓ ብክብረት ተመሊሱ ስራሕ ናይ ገዛ ከማልእ ኣይክእልን እዩ። ምክንያቱ ሰሪሑ መፂኡ ንሳ እውን ዋላ ዝበዝሕ ዳ እቲ ስራሕ እምበር እቲ ስራሕ ናይ ገዛ ትገብር ስለ ዘላ። ሕጂ ግን እቲ ስደት ንባዕሉ እሳን ንስድራኣ ትረድእ ኢላ ትሓስብ፣ እሱ እውን ንስድርኡ ክረድእ ኢሉ ይሓስብ። እዚ በበይንኻ ምስ ኮንካ፣ በበይንኻ ከለኻ ደኣካ እዚ ነገር እዚ ክትገብሮ ትኽእል እምበር፣ ምስ ክልተ መፃምድቲ እንድሕር ተፃሚድካ ከምኡ ክኸውን ኣይግባእን እየ ዝብል ኣነ። ከመይ እንድሕር እስኻ ነቦይ ትብል ኮንካ እቲ ሰብኣይ፣ እታ ሰበይቲ እውን ነደይ ነቦይ ትብል እንተኮይና፣ ነቦኦም ነዲኦም ይግበሩ እሞ እሶም እሞ ክግበሮም ኣለዎ እንድየ ዝብል ድማ ብሓደ ወገኑ ከዓኒ ኣቦን ኣደን ክግበረሎም ኣለዎ። እቲ ሰብኣይ ድማኒ ነቦ ሰበይቱን ነቦኡን ንስድርኡን ንስድራኣን ብሓፂሩ ሓደ ዓይነት ኣጠማምታ ክጥምቶም ኣለዎ። እታ ሰበይቲ ከተውፅእ ከላ ነቦኣን ኣዲኣን፣ እቲ ሰብኣይ ከዓ ዋላ እቲ ሰብኣይ እቲ ሓላፍነት ክወስዶ ኣለዎ እየ ዝብል ኣነ። እናቱ ምዃኑ ፈሊጡ ሰበይቱ እውን ኣካሉ ስለ ዝኾነት እንዳ ሕማቑን ንገዝኡን ስኒ እንዳባራረየ መዓስ ገይሩ ይሰደሎም። ሓደ ዓይነት ሓደ ዓይነት ኣሳደዳ ገይሩ ክሰደሎም ኣለዎ። ምክንያቱ ሰበይቱ በዓልቲ ቤቱ እንተደይ ተሓጉሻ ሕጉስ ህይወት ክሕልፍ ኣይክእልን ወዲ። ሰበይቱ እውን ሰብኣያ እንድሕር ተደይ ተሓጉሽ ሕጉስ ክትሕልፍ ኣይትኽእልን እያ። እንታይ ደኣ ወይ ክትረዳዳእ ክትክእል ኣለካ። ደሓን ባዕሉ ይፈልጥ እሱ እንዳሰደደ ኣነ ስቕ ክብል እየ ትብል ኣላ ክብል ኣይክእልን እየ። ኣብዚ ሎሚ እዋን ፀገም ስድራ እንዳፈለጠት እውን፣ እሱ እውን ከምኡ ክልቲኦም ክተዓማመፁ የብሎምን። ኣብ ኣቦን ኣብ ኣደን ዘሎ ህይወት፣ ኣብ ኣሕዋት፣ ኣብ ፋሚሊ ዝበሃል ይግበር እንድዩ ኣይግበርን እዩ ትብሎን ኢኻ። ክትገብር ትኽእል ኢኻ። ክግበር ከሎ ከማንሲ፣ ትኽ ኣቢልካ ማእኸል ሓዳርካ ዘይኮንካ ተእትዎ እቲ ናይ ፋሚሊ፣ ናይ ካልእ፣ ናይ ኣሕዋት፣ ናይ ስድራ ቤት፣ ናይ ዓሌት ነገር ትኽ ኣቢልካ ኣብ መንጎ ሓዳርካ ኣይተእትዎን ኢኻ። ኣብ መንጎ ሓዳርካ ተእትዎ ናይ ኣቦኻን ናይ ኣዴኻን ጥራሕ፣ ናይ ክልቴኻ። እሶም ኢኻ ክተእትዎም ዘለካ እምበር እቶም ካልእ ኩሉ ሰብ፣ ሓዳሩ ህይወት እዩ ዝመርሕ። ንዕኦም ከዓኒ ፀገም ክርከብ ከሎ ብቁሩብ፣ ክትሕግዞም ትኽእል፣ ከም ፋሚሊ መጠን ማለት እዩ። መርዓ ክርከብ ከሎ ዕድመ ኢልካ ትልእኽ እምበር ንሓዳርካ እንድሕር ጠንቂ ዝኸውን ኮይኑ፣ ዋ፣ ሓዳርካ እዩ ዝቐርበካ መስለኒ ኣነ። እታ ሰበይቲ ተኾነ ዘመደይ መፂኡ ኢላ ንሰብኣያ ክትጨውጭዋ የብላን። እሱ እውን ከምኡ። እንታይ ደኣ? ዋላ ደይ፣ ዋላ ንእሽተይ ትኹን። ኣዎ። ንኽልቲኦም እስኪ እንታይ ክንገብር ኢሎም፣ ዋላ 100 ድያ ክሰዱ፣ 50 ድያ ክሰዱ ንዖም መልከት። ከምቲ ሓዳሮም፣ ከምቲ መደብ ናይቲ ሓዳሮም፣ ከምቲ ዓቕሚ ናይቲ ሓዳሮም ማለት እዩ። ክልቲኦም ሲ ክሰማምዑ ኣለዎም። ጌና ክልቲኦም ክሰማምዑ ክኽእሉ ኣለዎም። ምኽንያቱ ገዛኻ ኣምሲኻ ትኣትወላ፣ ኣርፊድካ ትወፀላ፣ ኣንጊህካ ትድቅሰላ፣ ኣምሲኻ ትመፀላ፣ ትሓድረላ። ከመይ ጌርካ ከይተሰማማዕካ ትሓድር ኣብዚ? ከመይ ጌርካ ትነብር? ንቐጻሊ ጉዕዞኻ ከመይ ጌርካ ትነብር እንተ ዘይተሰማሚዕካ? ሓደ ዘይትፈትዎ እንድሕር ኮይኑ ሲ እወ። ኣሸጋሪ እዩ ምስኡ ንኽትብል። እወ፣ ሓደ ዘይትፈትዎ ሰብኣይ ሲ ኣሸጋሪ እዩ። ኣነ፣ ዋላ ዘይትፈትዋ ኣነ ሰበይቲ ማለት ዋላ እዩ። ዘይትፈትዋ ሰበይቲ ማለት እዩ። ኣነ በዛ ህይወተይ ኮርየ ምስ ፍቃሪ ዝነበረ ማለት እዩ። ክጸንሕ ኣይደለን እየ። ምኽንያቱ እፈትዎ እየ። ካልእ ሰብ እውን፣ ናባና ዝሕወስ ብዙሕ ሰብ ኣይነበረን። ዳርጋሲ ፍልይ ዝበልና ኢና ነርና። ተዓቕምና ንእስ ዝበለ ስለ ዝነበረ፣ ደብለቕለቕ ኣይነበረና። ማራ ኢና ጥቡቓት ነርና ምስኡ፣ ማራ ኮንታት ስለ ዝነበረና። ኣነ ንሓዳር ጥዑም እየ ዝፈልጦ። ጥዑም እየ ዝፈልጦ። ምናልባት ክሰምዓኒ ይኸውን ዳሕራይ። እሱ እውን ኣብ ምሳይ ዝነበረሉ እዋን ከማን ክገልጾ ይኽእል ይኸውን፣ ሓቃ እያ ክብል ይኸውን ይብል ኣነ። ጥዑም ህይወት ኢና ኣሕሊፍና። እምበኣር እንተሰሚዕካ እዛ ደኪላ ትብላ ዘላ፣ እስኻ እውን መልሰላ። እወ፣ ጥዑም ህይወት ኢና ነርና። ዝፍቀር ህይወት እዩ ነይሩ። ዋላ እኳ ሓንሳብ ሓንሳብ ጠንቂ እንተተገብረ፣ ክልቴና ሰብ ስለ ዘይኣትዎ ዋላ ዝፍቀዳ መዓልቲ እየን እተን ዝገበርናየን ድኳርያ፣ ግን ባዕልና ኢና ንፈትሖ። እሱ እውን ግልፅነት ነይርዎ ማለት እዩ። ኣብቲ ሽዑ እዋን ገለ እንድሕር ንዓይ ዘቐይም ወይ ኣነ እንተኾርየ ወይ ተኾራሪና ቀልጢፉ ይቕሬታ ዝሓተሉ እዋን ነይርዎ። ደስ ዝብል ህይወት እዩ ነይሩ። ብሕማቕ ክገልፆ ኣይክእልን እየ ፍፁም። ዋላ እዚ ሕጂ ኣጋጢምና ዘሎ ምስኡ እንተሎ ምስቲ ናይ ዝሓለፈ ኣይሕውሰን እዩ ፈፂሙ። ፅቡቕ ሓሊፉ እዩ። ጥዑም ስለ ዘሕለፍና ኣይሕውሰን እየ ምስኡ ፈፂመ። እቲ እንኮ ኣፍቃሪየ ኣብ ዓለም ከዓ ንሱ እዩ ኢለ ዝኣምን ኣነ። ካልእ ዘፍቅሮ ሲ ብልበይ ዘፍቅሮ ሰብ ኣይተረኽበን ማለት እዩ። እዚ ይብል ሰብ ሓዳር ከዓ ሓደራ ክብለን ዝደሊ ንዓበይቲ ይኹን ንንኣሽቱ የሕዋተይ ብደይ ድፍረት ደፊረ ትኾን የተሓዛለይ ኣቐዲመን ምስ ሰብኡተን ክዛረባ ኣለወን እየ ዝብል። ሰብኣየ እንተኾርይወን ክነግሮ ኣለወን። እንታይ እዩ መኾረይኡ ከዓ ክፈልጣ ኣለወን። እሱ እውን ከምኡ ንኣሕዋተይ ከዓ ንወዳት ከዓኒ ካብ ሰበይትኩም ትቐርብ የብልኩምን። ሰበይትኩም ደሕመመኩም ነገር እንተልዩ ንቕድም ካብኣ እንድሕር ሓሚምኩም ንዓኣ ክትነግሩ ኣለኩም። ሰበይትኻ ማለት ኩሉ ህይወትካ እያ። ኩሉ ህይወትካ እታ ኣብ ዓለም ከተሐጉሰካ ትኽእል ኣብ ዓለም ንሳ እያ እየ ዝብል ኣነ። ሰብኣይካ እውን ንሰበይቲ ድማ ሰብኣያ እቲ ዘሐጉስ ኣብ ዓለም እንኮ ኣማኻሪኣን ህይወታን ዋላ ክብሎ ክእል እየ ሰብኣያ እዩ። ካብኡ ዝዓቢ ምሽጥራን ምሽጥሩን ዝፈልጥ ሰብ የለን። ዋይ ሓደ ፀገም ክፍጠር ከሎ፣ ስለምንታይ ሓደ ፀገም ክፍጠር ከሎ ክሓብእዎ ዝፍትኑ? ኣብ ሰብኣይን ሰበይትን ክሕባእ ኣይግብኦን። ሓሳዊ ሰብ ወይ ከዓ ኣለዉ ከዓ ግርጭት ዝፈጥሩ ስድራ ቤት ካብ ኣሕዋቱ ድዩ ካብ ኣሕዋታ ድዩ ግርጭት ዝፈጥሩ ኣሕዋት እውን ኣለዉ እንድዮም። እቲ ወዲ ድዩ እታ ጓል ግን ነዚኦም ክሰምዕዎም የብሎምን እየ ዝብል ኣነ። ሰብኣያ ኣዝያ ደይትምዝምዝ እንተኮይና ሰበይቲ ስቕ ኢላ ፍንጭራዕ ክትብል የብላን። ሰብኣይ እውን ከምኡ እንታይ ጌራ ኢሉስ ክምልስ ኣለዎ ይብል። ከም ኣነ መጠን ኣሕዋተይ በዛት ኤርትራውያን ኣነ ኣዝየ ይሓዝን። ከምዚ ናተይ ዕጫ ኣነ ሕማቕ ኣይወደቕኩን። ዋላ ደኣ ካብቲ ዝፈትዎ ሰብ ይፈላለ እምበር ሕማቕ ሓዲረ ኣይፈልጥን እየ ስጋብ ሕጂ። ፅቡቕ እየ ዝነብር፣ በይነ እየ ግን ዝነብር። ዋላ እቲ ምስኡ ከለኹ እውን ኣማሪረ ኣይፈልጥን። ንኣምላኽ ህይወትና ሕፅር ዝበለን ቅልል ዝበለን እዩ ነይሩ። ግን ልክዕ እቶም ሃብታማት ከማን ከማን ኣይሕጎሱን። ሕጉሳት ኢና ነርና። ንዓኽን ኣሕዋተይ ንደቂ ኣንስትዮ ግን እንታይ ከመሓላልፈልክን ይደሊ? ዝነኣስክን ምስ ሰብኣይክን ክትረዳዳእ ኣለክን ይብል። ዳዓበኽን እንተሊኽን ከዓኒ ከምኡ ኣቐዲማ ሰበይቲ ንሰብኣያ ክትሓቶ ኣለዋ። እሱ እውን ንዓኣ ዘኽፍኣላ ተልዩ እውን ክነግራ፣ ዘኽፍኣሉ ተልዩ እውን ክትነግሮ ኣለዋ ኢለ እየ ዝሓት ዝላወበክን ማለት እዩ። ፅብቕቲ ምኽሪ እያ። ኣቐፅል ኣቢለ ምስኣ ትኸይድ ሕቶ እንታይ ኣላ? ኣብዚ ኤውሮጳ ብፍላይ ኣዋልድ ምስ መፃ ናብዛ ዓዲ ይቕየራ እየን፣ ወይን ከዓ ኣወዳት እውን ናብዛ ዓዲ ምስ መፁ ኣይቅየሩን እዮም። እተን ኣዋልድ ቀልጢፈን ነዚ ሲስተም ይፈልጥኦ እሞ ገዲፈንኦም ይኸዳ ዝብል ኣዘራርባ ኣሎ። ኣብኡ ኸ እንታይ ቁሩብ ምሃብክና? እዋ፣ ከምቲ ዓንተወይ ዝበልኩኺ ናይ ኤርትራውያን ኣወዳት እኳ እቲ ሲስተም ጠፊእዎም ከይትብሎም ምስአን እዮም ዝኣትዉ። ኣይጠፍኦምን እየ ዝብል ዝግደድ ማለት እዩ። እንታይ ደኣ እታ ፀቕጢ ትበሃል ኣላ ምስኦም። ውሕዳት እዮም ነቲ ሲስተም ዝቕይርዎ። ሰበይቲ ይግባኣ እዩ ዝኾነ መሰል ኢሎም ዝቕይርዎ ውሕዳት ሰባት እዮም ኣብ ኤውሮጳ። ብዙሓት ኣለዉ ነዚ ነገር እዚ ደይድግፍዎ። ሰበይቲ እያ ኢልካ ፅቕጠት። ከምቲ ዓንተወይ ዝበልኩ ከዓኒ ሰበይቲ ካብ ሰብኣያ ዝደልዮ ዝኾነ ብግቡእ ክትሓቶ ኣለዋ። ኣብ ሰብኣያ ዘድልዮ ዝኾነ ነገር ሲ፣ ካብ ሰብኣያ ትደልዮ ነገር ዝኾነ ብግቡእ ጌራ ክትረዳዳእ ምስኡ ኣለዋ። እሱ እውን ከምኡ ካብኣ ዝሓቶ ሕቶ እንተልዩ ፈርዶ ግደም እንዳበልካ ሕቶ ዘይኮነ ትኽክል ገይሩ ክሓታ ኣለዎ። እሳ ድማ ከምኡ ንዓ ዘይሰማማዓ ሕቶ ተኮይኑ እውን ሓቲቱ ኣራቂቁ ሓቲቱ ክሓልየላ እውን ኣለዎ። ዘይረዳዳኣ ሕቶ ተኮይኑ ንዕኡ እውን ከምኡ እዚ ኢለ እየ ዝገልፆ ኣነ። ምክንያቱ ኣብ ሰብኣይን ሰበይትን ኮንካ ክትረዳዳእ ኣለካ። ክረዳድኡ ክኽእሉ ኣለዎም። እቲ ሲስተም ሲ ክረዳድኡ ክኽእሉ ኣለዎም። ሰበይቲ ብዝኸደቶ ፍንጭራዕ ክትብል የብላ፣ ካብቲ ቀይዲ ክትወፅእ የብላ። እሱ እውን ከምኡ ሰበይቲ እያ እሞ እንታይ ኣፍለጣ ክብል የብሉን። እንታይ ክኾን ክብል ኣለዎ ደስ ዘይብላ ነገር እንተልዩ። እሳ ድማ ከምኡ ደስ ዘይብላ ኣብኡ ተሪኣ እውን ክትሓቶ ኣለዋ። ክልቲኦም ሲ ብግልፂ ኮይኖም ክልቲኦም ሲ ግልፅነት ክህልዎም ኣለዎ ብሓዳር እየ ዝብል። ኣብ ሓዳር ግልፅነት እንተልይዎ ከዓኒ ዘይተረዳድኡ ምክንያት ኣሎ ክብል ኣይክእልን እየ። ናይ ግድን ሽግር ክፍታሕ፣ ዝበደለ ከዓ ቅሬታ ኣሎ። ዝበደለ ከዓ እታ ሓንቲ ሕቶ ኣይነ ዝብላ ካብ ኤርትራውያን ድርቕ ንብል ከዓኒ ሰብኣይና ይኹን ሰበይትና ድርቕ ዘይኮንና ክንብል ዘለና፣ እታ ንሰበይቲ ዘቐየመታ እወ በሊ ሶሪ ክብላ ኣለዎ። እወ ሓቂ ከይኺ ሶሪ ክብላ ኣለዎ። ሶሪ መዓረይ እንተልይዋ ሲ ሓንቲ ግዜ ተኣኽላ። መቸም ያ ከም ድሌቶም ገልፆ ክእሉ እዮም። መቸም ሎሚ ደቂ ግዜ እንድዮም። ተደልዮም ሓቢብቲ ክብልዋ ክእሉ፣ ተደልዮም ከምዚ ናይ ዓዲ እንግሊዝ ስዊት ክብልዋ ክእሉ። ብዙሕ ነገር እዩ። ኣብቲ ናሕና እዋን ግን ያው ኣነ ከዓ ዓዲ ዓረብ ስለ ዝነበርኩ ሓቢብቲ ነይርዎ እዩ። ግን ሰብኣይ ከምኡ ኣይፈልጥን እዩ ነይሩ። ግን ናይ ይቕሬታ ቀዳመይቲ ይኽእላ ነይሩ እዩ። እወ ኣነ እንድሕር ኮርየ ኣጋጣሚ እሱ እንዲ እኳ ዝኮርየኒ ከም ምኹራዕ፣ ግን ኣነ ምስ ኮረኹ ግን ቀልጢፉ ናይ ይቕሬታ ሕቶ ነይራ። ሓንቲ መዓልቲ ነይራ ተራር ሕቶ። ተባኢስናስ ብገለ ኢና ገለ ግበር ኢለ ንቆልዓ ሓሚሙ ነይሩስ፣ ኣነ ካብቲ ሆስፒታል ብዙሕ ከይደቀስኩ ውዒለ ሓዲረስ ዳሕራይ ደቂሸ ገዛ ምስ መፃኹ ሰዓት ምእኻል ኣቢንስ ደቂሸ ደቂሸሽ እንዳነቕነቐ እንዳነቕነቐ ሞኽ ኣቢሉኒ ሞ ይትስእ እሞ ይብሎ ከዓ ኣስትኽዮ ዶ ብለኒ ኣየስትኽዋ ይብሎ ከዓ ተመሊሰ ከመሽኻ ይድቅስ ከም ቆልዓኻ ከመሽኻ ይድቅስ። ዳሕራይ ኣኽር መፂኡ ኣትስትኽዮ ዶ ኢልኒ ኣየስትኽዎ። ዋ ኣንታ እስኻስ ባዕልኻ ብድድ ኢልካ እንተስተኻዮሲ ካብ ንዓይ ንሞት ክትንቕንቕ ትሓድርሲ ብድድ ኢልካ እንተስተኻዮስ እንታይ ትኸውን ተበልክዎ። ሽዑ ሓሪቑ ብገለ ገለ ገለ ደርቢለይ። መቸም ኣነ ኣብቲ መንደቕ ገፀይ ኪድ ምስ በልኩ ገለ ደርቢዩ ገለ ደርቢ ሽዋሕ ምስ በለስ ኣታ እንታይ ኢላ እዚ ተበልኩስ ኣነ ተበልኩስ ዋ ገፅ ገፅ ገለ ገፅ ገፅ ምስ በልኩ መራ ኢና ንፋጦ ሽዑ ዋ ገፅ ከደምስሰኪ እሞ ከምኡ ዘይግበር። ኣልሙሂም ደሓን ኣነ ነይረ ማለት ዝፈትዎ ስለ ዝነበርኩ ብዙሕ ምፅያቕ ዘረባ ኣይፈቱን እየ። ደሓን በል ኢለ ንንጎ ግን ክኸይድ ደልየ ኣንጊ ዕዛር ኢሉ ንስራሕ ከየርከብክዎ ማለት እዩ። ከይዱ ንስራሕ ምሸት ምስ መፀ ከዓ ክገደፎ መሲለኒ ከዓ ከመይ ውዒልካ ገለ ተበልኩ ከርፈፍ ቡና ክገብር ተበልኩ ምሳሕ ክቐርብ እምበር ድራር ክቐርብ ዶ ተበልኩ ነቲ ድራር ከዓ ዳርጋ ተሓሲሙ ማለት እዩ። ዳሕራይ ጎረቤትና ነይረን ኣደይ ፈቓዱ ይብልወን እንታይ ኢኻ እንታ ለይቲ ደኣ ኮንካ ነበርካ ትማሊ ምሸት ገለ ኢለን ሓቲተን ማለት እዩ። ተስእዎ እቲ ዘረባ ክመልሱ ፀጊባ ገለ መለ ጀሚሩ። እዛ ፀጊባ ትበሃል ዘረባ እሞኒ ሕጂ ኣይትኸውንን እያ። ኣነ ፀጊበ ተኮይነ እዚ ኩሉ ዝፀገብክዎ ገዲፈልካ ክኸይድ እየ ኢለ ማለት እዩ። ውሳኔ ወሲደ ከይደ ቁሕተይ ጠራሪፈ ገለ ምሸት ንሽንቲ ቤት ገፀይ ኪድ ምስ በልኩ ምፅ ኢሉ ርኢ ተበለ መደቀሲ ኣትዩ ሻንጣይ ተኣኪቡ ክኸይድ እኮ እየ። ከይድ እያ ኢሉ። እወ። ዳሕራይ መፂኡ ውሽጢ ኣትዩ ማለት ደገ ኢና ንሓድር ውሽጢ ኣትዩ ዋ እንታይ ኢላ እዚ ኢለኒ ማለት እዩ። ሓቂ ሓይሽ ሰብኣይ ብጣዕሚ እዩ ግሉፅ ነይሩ። ገንዘብ ገለ መታት በዚ ከምዚ ተዓቕሙ ዝነበሮ ሰብ ዘይብሉ ካልእ ኣይገብርን እዩ። እቲ ዝነበሮ ኩሉ ኣብ ኢደይ ነይሩ ማለት እዩ። እተን ዝነበረኦ ሕጂ ኣብ ኢደይ ስለ ዝነበረ ነቲ ገንዘብ ኣውፂኤ ኣብ ርእሲ ከረዴንሳ እንታይ ዝበሃል ብኣና ቡፌ ዝንዳቑሕት ኣብ ርእሲኡ ኣቐሚጤ ብጥማሩ ትሰሊ ማለት እዩ። ካብአን ቁሩብ ስዳ ኣቢለ ናይ ታክሲ ኣብኡ ኣቐሚጤ ከይስእኖ ምክንያቱ ኣነ እየ ዝሓብኦኖ እቲ ገንዘብ ኣነ እየ ዘቐምጦ ኣነ እየ ዝስረፈሉ። ዳሕራይ እንታይ ደኣ እዚ ኢሉኒ መፂኡ ኣብኡ ፀኒሕኒ እቲ መደቀሲ እንታይ ደኣ እዚ ኢሉኒ ሻንጣ እንታይ ዝኾነ ሻንጣ ሻንጣ እብለካ ኣለኹ እንታይ ኢልክዮ ክኸይድ ናበይ ክትከዲ ክኸይድ ናበይ እንዳ መን ኢኹም ክትከዲ ንቕድመይ ሕጂ ዝማም ትበሃል ኣማኒት ነይራትና ንእንዳ ዝማም ዲኺ ካብ ዝማም ኣምፂኻኒ ነርካ ዓርከይ ተባዕ ካብ ዝማም ኣምፂኻኒ ነርካ ደሓንቲ ገለ ስግር ክንብሎ መዓት ዳዕዋ እዩ ነይርዎ እቲ ናህና ዕርክነት ብኣና ወገን ዘይኮነስ ብፋሚሊ መዓት ዕግርግር ነይርዎ ማለት እዩ። ዳሕራይ እንታ መኣዛ ዲኺ ናብ ሓፍተይ ጋር መኣዛ እንዳ መኣዛ ዲኺ ካብ መኣዛ ኣምፂኻኒ ዲኺ እሞ ናበይ ድኣ ካብ ሻርዕ ካብታ ደምፃኻኒ ሻርዕ ማለት ኣብ ጎደና ማለት እዩ ካብ ጎደና ሕጂ እኮ ሰብ ክሰምዓና እኮ ክትደሊ ደለኺ ሰብ ክሰምዕ ሕራይ እንዳ መን ክትኣትዉ እሞ ሰብ ገይረ ማራ ግልፅነት ስለ ዝነበሮ ሰብኣይ ኣሸጋሪ ይኮነ ነይሩ። ኣብቲ ዝተጓራፈጥናሉ ማለት እዩ። እሞ ናበይ ኢኺ ክትከዲ ናበይ ኢኺ ካበይ ኢኺ ናበይ ክመፀኪ ሰብ ገይረ ክመፀኪ ናበይ ክትመፀኒ በቃ ክኸይድ እየ። ሕጂ እኮ ሰብ ክፈልጠና ኢኺ ደሊኺ ዘለኺ ሰብ ከይሰምዓና ከሎ ካልእ ውርደት ክሰምዓልና ሰብ ኢኺ ትደሊ ዘለኺ ሕጂ ኣይከውንን እዩ በቃ እቲ ዝደለኽዮ ክትማልኢ እንተ ደኣ ኮንኪ፣ ብሕጊ ጌርኪ ክትከዲ። እንታይ ሕጊ? ንምንታይ ማለት እዩ ሕጊ? ኣነ ኸዓ እንታይ ማለት እዩ ሕጊ ይብሎ። እዚ ቁሑት ክትማቐል። ዋ፣ እዚ ካርቶን ወዲ ካርቶን ኣርማድዮ ከደደን ሰገለላት እዩ። ካብ እንዳ መን ከይድኒ? ስኻ ሓወይ ወደይ። ካብ እንዳ ሓወይን ካብ እንዳ ወደይን ገፊፈ ክኸይድ? ኣነ እኮ እንድሕር ከይደ ቀሊል ከጥርዮ ይኽእል እየ። ስለዚ ኣየድልየንን እዩ። ጥራሕ እስኻ ህይወትካ ከምታ ኣነ ዝመርሓ ዝነበርኩ ምሳኻ ኮይነ ከምኣ ጌርካ ጥራሕ ህይወትካ መሪሕካ ክትከይድ ጥራሕ እየ ደደሊ ምስ በልክዎ ጓለይ ሰብኣይ ግን ኣብቲ ከምኡ ነገር ማራ ትዕቢተኛ ኣይነበረን። ሓቂ ሓይሽ። እወ ስቕ በሊ ዝብል ቃላት ነይርዎ እዩ። ዝኾነ ስምዕኒ ዝብል ሓንሳብ ሓንሳብ ትርር ይብለካ እዩ ነይሩ። ሕጂ ኣነ እኮ ሽዑ በቃ ምሳል ኣትዩ ማለት እዩ። ኣነ እኮ ብጀካ፣ ኣይትመልስለይ እየ ዝብል እምበር ሕማቕ ድየ ኣነ ገለ ድየ ኢሉ ማለት እዩ። እሞ ብዘይምለስ፣ ክምልሰልካ ኣይክእልን። እዚ ግን ጥፍኣትካ እምበር ጥፍኣተይ ኣይነበረን። ሃሪምካ እንተትኸውን ከ? ሕማቕ ጸገም ወሪዱ ነይሩ እንተትኸውን ከ? በቃ ሕጂ ሶሪ። ሽዑ፣ ብሓቂ ሒዝኒ ኸረው ኣቢሉ ማለት እዩ። ሕጂ ዳወይ ስብር በላ ድሕሪ ሕጂ ናባኽ ገጸይ ወስ ኣይብልን። ሕጂ ጥራሕ መሓርኒ ስጋ ተኽሉ ኢሉ በቃ መሒሉ ማለት እዩ። ሕጂ ጥራሕ መሓርኒ በቃ። ሕጂ ኣይተጋልጽና በጃኺ። ሕጂ በጃኺ ግደፍያ ዘዘረባ። ኣዎ። ድሕሪ ሕጂ ፍጹም ነገር ናባኺ ዳወይ ስብር በላ ወስ ኣይብልን እየ ኢሉ ማለት እዩ። ካብኣ ኦኬ በሊልና ተዓሪቕና ማለት እዩ። ካልእ ሰብ ኣይኣተወን ኣብ መንጎና። ሕጂ ከምዚ ክኸውን ክኽእል ኣለዎ። ሶሪ ክትበሃል። እወ፣ ሶሪ ክትበሃል ኣለካ። ዋላ ሓንቲ ኮስት ትገብረካ ነገር እኮ የብላን። ፍጹም። ኣይትኸፍለላን ሶሪ ኢልካሲ ኢኻ። ኣይትኸፍለላን ኢኻ፣ ኣይትኸስረላን ኢኻ። ክልቴኻ ሸለል እንተኢልካ። ሽዑ ንዓይ በዓል ቤተይ ሽዑ እዋን፣ እሱ ሶሪ እንተዘይብለኒ ነይሩ፣ ከምቲ ዝበሎ ሓደ ዓቢ ጠንቂ ምስ ተፈጥረ፣ እሱ ቆልዓ ሒዙ ምተረፈ ብድሕሪኡ ክንደይ ደይምቹእ ህይወት ምሓለፈ ነይሩ፣ ዋላ ቅድሚ ምፍልላይና ማለት እዩ። እሱ ግን ዕጽው ስለ ዘበላ ስጋብታ ንፈላለ ብኣገራ ቀጸላ ተዓጽያ፣ ሽዑ ግን ኣይደንጎናን። እሱ ከይዱ ንስዑድያ፣ ኣነ ተሪፈ በይነይ። ካብ ዓይነያ ዝገለለስ ካብ ልቢ ገለለ። እንታይ መጉለሊኡ ግን ከይፈለጥክዋ ምፍልላየይ ተሕዝነኒ እያ። ካብኡ ኣነ ዝፈልጠሉ ይብለይ። ንዑ እዚ ለኒ ጠንቂ ናቱ ብጀካ ዘይምእላየይ ንዓይ ኣብ ልክዑ፣ ቆልዓን ሰበይትን ኣለዉኒ ኢሉ ዘይምግዳሱ ብጀካ ካልእ እዚ ጠንቂ ኣለዎ ኢለ ኣይተፈላለኹን ካብ በዓል ቤተይ። ከምዚ ይመስል ነይሩ። እሱ ግን እዝን እዝን ጠንቂ ኣለኪ ኢሉኒ ኣይበለ፣ እንተዝኸውን ኢሉኒ እንተዝኸውን እቲ ጠንቂ ብልክዕ ተፈሊጡ፣ ምስ ተኣረምናሉ፣ እቲ ሓቂ ከዓ፣ ምነገርክዎ ነይረ ይፈልጥ እዩ። ኣነ ግልጽ ሓቂ ከም ዝነበረኒ፣ ኣብ ቅድሚኡ ማለት እዩ። ኣዎ። ሕጂ እሱ ጠንቂ ይገብርኒ ነይሩ ማለት ኣይኮነን። ጠንቅታቱ ሕጂ ምስ ረኣየኒ ክዝክሮ እዩ። ብዙሕ ጠንቅታት ይገብር ነይሩ። ጠንቅታቱ ግን ይነግረኒ ስለ ዝነበረ፣ I don't know፣ እንድዒ ኣነ እውን ኣይርድኣንን እዩ ነይሩ። ብዙሓት ኣንስቲ ቀናኣት እየን ንሰብኡት። ኣነ ግን ቀናእ ኣይነበርኩን። ብፍላይ ትፈትዎ እንተኾንካ። ብፍላይ ትፈትዎ እንተኾይንካ፣ ዋላ ደይፈትዎ እየን ቀናኣት። ኣነ ፈትዎ እንድየ ነይረ፣ ንሰብኣይ ፈትዎ እየ ነይረ። ፈትዎ እየ ነይረ፣ ቀናእ እውን ኣይነበርኩን። ዋላ ዘቕንእ ነገር ይገብር ነይሩ እዩ። ከም ዝገበሮስ ይነግረኒ። ናይ ብሓቂ ገይሩ ገለ ነገር ይመጽእ። ሽዑ ይነግረኒ እሞ፣ መዋዘይ ይጥቀመሉ እምበር፣ ከምዚ እንዲኻ ገርካ ኢለ፣ ርእሰይ ኣልዒለ፣ ምስኡ ነጭ ነጭ ዝበልክዎ መዓልቲ፣ ፍጹም ኣይዝከረንን እዩ፣ እተን ዝሓለፋ ዓመታት ማለት እዩ። ሕጂ ብጽቡቕ ስለ ዝወዳእክዎ ኣነ፣ ዝኾነት በዓልቲ ሓዳር ከምዚ ኮይና፣ ከምዚ ኮይና ኢለን ናጫነጫ ወይ ከምዚ ኮይኖም ክብሉ ከለዉ፣ ኣብ ርእሰይ ኣይኣቱን። ኣነ ጥዑም የሕሊፈ። ምስኡ ጥዑም የሕሊፈ፣ ንእሽተይ ዓቕሚ ከለና ግን ሽኮር ዝጥዕም ፍቕሪ እዩ ነይርና። ንፋቶ። የሕዋት እምበር ሰብኣይን ሰበይትን፣ ሰብኣይን ሰበይትን ናይ ፈርዶ ግደ ኮይኑ እዩ ዝስምዓኒ ሕጂ ኣነ። ኣብቲ ኣነ ንሱ እንዳሓለፍክዎ ተመሊሰ ክሪኦ ከለኹ ብጣዕሚ ደስ ዝብል ኢና ነርና። እሱ ድማ ብጣዕሚ ክቡር እዩ ነይሩ ብርእሰይ ማለት እዩ። ኣነ ጽቡቕ እንድዒ እሱ ድብሎ እምበር ብኽብረት ከም ዝሕዞ ነበርኩ ገይረ እየ ዝፈልጥ። ከም ሰብኣይ መጠን ኣብ ገዛ ንዕኡ ዘዕንቅፍ ነገር ፍጹም ኣይርከብን። በተኣላልያ ክዳውንቱ ድዩ፣ በተኣላልያ ህይወቱ ድዩ፣ ብዝኾነ ነገር መቸም ሕማቕ ነገር ነይሩ ይብለኒ። ከምቲ ኣነ ዝነበርክዎ መጀመርታ ንኹሉ ሰብ ክኾነሉ ተስፋ ይገብር፣ ጽቡቕ እውን ይምነየሉ ንሰብ ማለት እዩ። በዛት ንዓኺ የዲታ።